ኤውሮጳዊ ሕብረት ኣብ ጉዳይ ክታበት ዕላማይ ወቂዐ ብምባል ከም ዝገለጸ ካብ ብራስለስ ዝተፈነወ ዜና ኣረዲኡ። ናብ ሽወደን ዝመጹ ገያሾ መርመራ ኮቪድ ከካይዱ ጻዕርታት ይግበር ከም ዘሎ ሰብ መዚ ጥዕና ሽወደን ሓቢሮም። ሱዳን ዘይሕጋዊ ምስግጋር ሰባት ንምግታእ ኣብ ዝግበር ዘሎ ጻዕሪ ድልውነታ ተረጋግጽ ከም ዘላ ተሓቢሩ። ሰላም ዝኸበርኩም ተኸታተልቲ መደብ፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 1 መስከረም 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ጀሚርና ኣለና። ምስ ኩሎም መሳርሕተይ ካብ ስቱድዮ ናብ ዝርዝር ዜና ዝመርሓኩም መሓር ኣብርሃም እየ። ቅድሚኡ ግን በዚ ዝስዕብ ንግዳዊ መወዓውዒ ኣቢልና ናብ ዝርዝር ዜና ክመርሓኩም እየ። ምሳና ጽንሑ። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። 70% ካብ ልዕሊ ዕድመ ዝኾኑ ዜጋታት ኤውሮጳ ሕብረት ጸረ ሕማም ኮቪድ-19 ከም ዝተኸተቡን እቲ ተነቢሩ ዝጸንሐ ዕላማ ድማ ከም ዝተሃረመ ኮሚሽን ኤውሮጳዊ ሕብረት ኣቃሊሑ ክብል ማዕከን ዜና ተተ ንሰበ ስልጣን ሕብረት ኤውሮጳ ካብ ብራስለስ ብምጥቃስ ኣብ ዝዘርግሖ ዜና ሓቢሩ ኣሎ። እቲ ክውቃዕ ተባሂሉ ዝተሓንጸጸ ዕላማ ኣብ ምጅማር ናይ ዓመት 2021 ከም ዝተነድፈ ዝዝከር ኮይኑ፣ ኣብዚ ሕጂ እዋን ነቲ ዕላማ ምህራሙ ኤውሮጳዊ ሕብረት ነዊሕ ጉዕዞ ከም ዝተጓዕዘ ኣዘኻኺሩ ኣሎ። ብተመሳሳሊ እዋን ፍልሊ መጠን ክታበት ኣብ ኣባላት ኤውሮጳዊ ሕብረት ዝኾና ሃገራት ዓብዪ ከም ዝኾነ፣ ገለ ሃገራት ልዕሊ 70% ካብ ዜጋታተን ክኽተባ እንከለዋ፣ መብዛሕትአን ሃገራት ምብራቕ ኤውሮጳ ግን ብጣዕሚ ትሑት መጠን ክታበት ከም ዘመዝገባ ተገሊጹ ኣሎ። 70% ኣብ ልዕሊ ዕድመ ዝኾኑ ዜጋታት ኤውሮጳዊ ሕብረት ሙሉእ ክታበት ዝተኸትቡ ከም ዝኾኑን ንኹሎም ነዚ ክውን ዝገበሩ ዜጋታት ኤውሮጳ ሕብረት ከመስግን ይደሊ ክትብል ፕረሲደንት ኤውሮጳዊ ኮሚሽን ኡርሽላ ቮን ደር ለይ ኣብ ገጻት ትዊተር ከም ዝጸሓፈት እውን እቲ ዜና ወሲኹ ኣረዲኡ ኣሎ። ካብ ሃገራት ኖርዲክ ወጻኢ ዝመጹ ገያሾ ናብ ሽወደን ክኣትዉ እንከለዉ ምርመራ ኮቪድ-19 ክገብሩ ከም ዘለዎም ተመሓላሊፉ ዝጸንሐ ምኽሪ ገደብ ግዜኡ ከም ዝተናውሐ በዓል መዚ ህዝባዊ ኣገልግሎት ጥዕና ሽወደን ገሊጹ ክብል ኣገልግሎት ዜና ተተ ብዝዘርግሖ ሓበሬታ ኣረጋጊጹ። እዞም ገያሾ ምልክታት ሕማም እንተዘይተራእዮም እውን ተቐላጢፎም ምርመራ ኮቪድ-19 ክገብሩ ይግባእ። እቶም ካብ ሙሉእ ክታበት ዝተኸትቡ ከዓ ትሕቲ 6 ዓመት ዝዕድሚኦም ህጻናት ግን ካብዚ ምርመራ ነጻ ምዃኖም ተገሊጹ ኣሎ። ምኽንያት ናይዚ ምንዋሕ ዝበዝሑ ኣብዚ ሕጂ እዋን ዝተለኽፉ ሰባት እቶም ካብ ሃገራት ኖርዲክ ወጻኢ ገይሾም ዝተመልሱ ሰባት ብምዃኖም ተቐላጢፍና ክንገትኦ ስለ ዝደለና እያ ክትብል ኣብቲ በዓል መዚ ሓላፊት ክፍሊ ጥዕና ዝኾነት ሳራ ቢፎርስ ገሊጻ ኣላ። በዓል መዚ ህዝባዊ ኣገልግሎት ጥዕና ሽወደን ነቶም ካብ መገሻ ዝተመልሱ ሰባት መርመራ ከም ዝገብሩ ክቆጻጸሮም ዘኽእሎ ኣገባባት እኳ እንተዘይብሉ፣ እዚ ምንዋሕ ምኽሪ ምርመራ ኮቪድ ክሳብ 31 ጥቅምቲ ክጸንሕ ምዃኑ እውን እቲ ዝወፀ መግለጺ ኣረጋጊጹ ኣሎ። እቲ ኣብ ዞባ ቀርኒ ኣፍሪቃ መወዳእታ 2021 ክሳብ 2023 ዝጸንሐ ውጥን ብሃገራዊ ኮሚቴ መኸተ ኣንጻር ዘይሕጋዊ ምስግጋር ደቂ ሰባት ዝተነድፈ ኮይኑ፣ ሕብረት ኤውሮጳ ካልኦት መሻርክቲ ሃገራት እውን ኢዶም ከም ዝሓወስሉ ካብ ካርቱም ዝወፀ ሓበሬታ ኣረዲኡ። ሃገረ ሱዳን ክብሪ ደቂ ሰብ ዝሓለወ ገባብ ዘይሕጋዊ ምስግጋር ደቂ ሰባት ንምግታእ ቆሪጻ ተላዒላ ከም ዘላ ሚኒስተር ፍትሒ ሱዳን ነስረዲን ዓብደልባሪ እቲ ውጥን ብሶኒ 30 ነሓሰ ኣብ ከተማ ካርቱም ብወግዒ ኣብ ዝኣወጀሉ ሓበሬታ ከም ዝሃበ ተገሊጹ ኣሎ። ካብ ኤርትራን ኢትዮጵያን ዝወሓዙ ኣማኢት ኣሽሓት ስደተኛታት ብዘይሕጋዊ መንገዲ ናብ ሱዳን ክኣትዉ ከም ዝጸንሑ እቲ በዓል መዚ ዝገለጸ ኮይኑ፣ ብዙሓት ካብኣቶም ግዳያት ዘይሕጋዊ ኣሰጋገርቲ ደቂ ሰባት ኮይኖም ከም ንብረት ክሽየጡን ክልወጡን ጾታዊ ዓመፅ፣ ኣካላውን ስነ ኣእምራውን ጉድኣት፣ ካልእ ግፍዕታትን ክወርዶም ከም ዝረአየ ተሓቢሩ ኣሎ። መንግስቲ ሱዳን ዘይሕጋዊ ዋሕዚ ስደተኛታት ምስኡ ተተሓሒዙ ዝፍጸም ዘሎ ግፍዕታት ደው ንምባሉ ኣውፂእዎ ዘሎ ውጥን ንኽዕወት ምስ ጎረባብቲ ሃገራት ኤርትራን ኢትዮጵያን ጅቡትን ሊብያን ግብፅን ቱኒዝያን ብምውህሃድ ክሰርሕ ከም ዝደሊ እውን እቲ ሓበሬታ ጠቒሱ ኣሎ። በዚ ኣጋጣሚ መንግስቲ ሱዳን ንኹለን ናይ ምዕራብ ዓለም ነዚ ተወጢኑ ዘሎ ውጥን ክዕወት እንተ ደኣ ኮይኑ ምትሕብባረን ኣዝዩ ኣገዳሲ ነጥበ መቐይሮ ከም ዝኾነ ጻውዒት ከም ዘቕረበ እውን ነቲ በዓል ስልጣን ብምጥቃስ ካብ ካርቱም ዝወፀ ሓበሬታ ኣረዲኡ ኣሎ። ኣብ ዝቕጽል ወቕቲ ቀውዒ ከጋጥም ዝኽእል ልዑል ዋጋታት ኤሌክትሪካዊ ጸዓት ንምውጋድ ክሊማዊ ለውጢ ክህሉ ኣገዳስነቱ ዓብዪ እዩ ክብል ኩባንያ ቫተንፋል ገሊጹ ክብል ማዕከን ዜና ተተ ብዝዘርግሖ ሓበሬታ ኣረጋጊጹ። ወቕቲ ክረምቲ ዋሕዲ ዝናብ፣ ንፋስ ከምኡ እውን ምሕዳስ መደበር ኑክሌራዊ ጸዓት ተደሚርዎ ዋጋታት ኤሌክትሪክ ጸዓት ክውስኽ ጠንቂ ከም ዝኾነ፣ ሕጂ እውን ዋጋታት ክውስኹ ድማ ተኽእሎታት ከም ዘሎ እቲ ኩባንያ ብዝዘርግሖ ጋዜጣዊ መግለጺ ሓቢሩ። ኣብ ከባቢ ሃይድሮ ኤሌክትሪክ ተወሳኺ መጠን ዝናብ የድሊ ከም ዘሎ ዝሓበረ እቲ መግለጺ፣ ኣብ ወቕቲ ወቕዒ ዝዘንብ መጠን ዝናብ ንዋጋታት ኤሌክትሪካዊ ጸዓት ስለ ዝጸልዎ ኣብ ከባቢ ኖርዲክ ዝናብ እንተዘይሃሪሙ ዋጋታት ጸዓት ክውስኽ ከም ዝኽእል ጸብጻባት እቲ ኩባንያ ገሊጾም ኣለዉ። ኣብ ወቕቲ ወቕዒ ዝናብ ክሃርም ተጽቢት እኳ እንተሃለወ ክሳብ ሕጂ ግን ደሪቑ ከም ዘሎ እውን እቲ ሓበሬታ ኣረዲኡ። ኣብ ቀረባ ግዜ ንመላእ ኣፍጋኒስታን ዝተቋጻጸረ ጣሊባን ድሕሪ ምቁጽጻሩ ኤውሮጳዊ ሕብረት ካብ ኣፍጋኒስታን ዋሕዚ ስደተኛታት ከይክሰት ሻቕላት ከም ዝፈጠረሉ፣ ነዚ ክመጽእ ዝኽእል ዋሕዚ ስደተኛታት ክገድእ ንምግታእ ድሌት ከም ዘለዎ ካብ ፖለቲኮ ንሮይተርስ ዝተረኽበ ሓበሬታ ኣመልኪቱ ክብል ማዕከን ዜና ተተ ኣብ ዘቕረቦ ዜና ኣረጋጊጹ። ንኩነታት ኣፍጋኒስታን ኣመልኪቱ ሎሚ ሰሉስ ኣብ ከተማ ብራስለስ ኣብ ዝግበር ኣኼባ እዚ መግለጺ ክቐርብ እዩ ዝብል ትጽቢት ከም ዝነበረ ዝፍለጥ ኮይኑ፣ ብመሰረት ሮይተርስ ኤውሮጳዊ ሕብረት ካብ ኣፍጋኒስታን ክመጽእ ዝኽእል ቀይዲ ዘይብሉ ዘይሕጋውን ገዚፍን ዋሕዚ ስደተኛታት ከይክሰት ነቒሑ ክከታተል ከም ዝኾነ እውን ሓቢሩ ኣሎ። ንቐዳም ክዳሎ እዩ ተባሂሉ ዘሎ ንድፊ ሚኒስትራት ካብ ኣፍጋኒስታን ናብ ልዕሊ ዜጋታት ኤውሮጳዊ ሕብረት ክመጽእ ይኽእል እዩ ዝበልዎ ጸጥታዊ ሽግራት ንምክልኻል ልዝብ ከካይዱ እዮም ዝብል መግለጺ ከም ዘሎ እውን ክፍለጥ ተኻኢሉ ኣሎ። እዚ ነቶም ካብ ኣፍጋኒስታን ግዒዞም ዝመጹ እውን ዘጠቓልል ጸጥታዊ ሓለዋ ክኸውን ከም ዝኽእል እውን እቲ ሓበሬታ ኣረዲኡ። ኣብ ብርክት ዝበሉ ክፋላት ኤውሮጳዊ ሕብረት ከምቲ ኣብ 2015 ዝነበረ ዓይነት ዋሕዚ ሶርያውያን ስደተኛታት ሕጂ እውን ናይ ኣፍጋናውያን ስደተኛታት ዋሕዚ ከየጋጥም ዓቢ ስግኣት ሓዲሩ ከም ዘሎን ብሰንኪ ዘይንቡር ዋሕዚ ስደተኛታት ኣብ ብርክት ዝበለ ክፋላት ሕብረት ጽልኢ ስደተኛታት ከም ዘስዓበን ምንጪ ፖለቲካዊ ምክፍፋል ይኸውን ከም ዘሎን ጸብጻባት የመልክቱ። ኣብቲ ሽዑ እዋን ሽወደንን ጀርመንን ዝበዝሐ ብጽሒት ስደተኛታት ሶርያውያንን ካልኦት ስደተኛታትን ከም ዝወሰዳ ይዝከር። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓጺር ጸብጻብ ኩነታት ኣየር እዚ ሰሙን እዚ ናብ ሓጸርቲ ዜናታት ከሰጋግረኩም እየ። ኣይተርሕቑ፣ ምሳና ጽንሑ። ኣብ ናይጀርያ ዝመደበሩ መራሕ ግብረ ሽበራ ጉጅለ ቦኮ ሓራም ኣቡበከር ሸካው ኣብ ምጅማር እዚ ዓመት ድሕሪ ምሟቱ 1000 ዝኾኑ ኣባላት እቲ ውድብ ምሕረት መንግስቲ ብምሕታት ነቲ ውድብ ከም ዝጠንጠንዎን ድሌት ዘርኣዩ ከዓ ብዙሓት ከም ዝኾኑን ይግለጽ ኣሎ። እቶም ኣባላት ኣብ ኣእዳዎም ዝተፈላለየ ሕብሪ ዘለዎ ኣጭርቕቲ ብምሓዝ ናይጀርያ ምሕረት ግበርልና፣ ሰላም እቲ እንኮ ኣማራጺ እዩ እናበሉ ዘርኢ ምስልታት ብቴሌቪዥን እታ ሃገር ተራእዩ ኣሎ ክብል ካብ ሌጎስ ዝተረኽበ ሓበሬታ ኣመልኪቱ። እዚ ብሰራዊት እታ ሃገር ዝተሳእለ ቪድዮታት ኣብዚ ሰሙን መካትዒ ጉዳይ ኮይኑ ከም ዝነበረ ዝፍለጥ ኮይኑ፣ እዞም ነቲ ጉጅለ ዝጥንጥንዎ ዘለዉ ሰባት ብግዴታ ዝተኸትቡ ገባሮን ሕፃናትን ከም ዝኾኑ ተባሂሉ ኣሎ። ን12 ዓመት ዝቐጸለ ህላወ ቦኮ ሓራም ዳዕሽ ምዕራብ ኣፍሪቃን ንሓዋሩ ንምድምሳስ ዝተኻየዱ ዕዉታት ስርሒታት መንግስቲ ናይጀርያ እዮም ነዚ ምስላም ደሪኾሞ ዘለዉ ዝብል ዜናዊ ትንታነታት ይቕጽል ከም ዘሎ እውን ይፍለጥ። ሃገረ ኣሜሪካ ኣብ ኣፍጋኒስታን ዝተኻየደ ነፍሰ ቅትለታዊ መጥቃዕቲ ተኸቲሉ ንመእተዊ መዕርፎ ነፈርቲ ኣብ ጌይት ወይ ከዓ ኣብ ኣፍ ደገ እቲ መዕርፎ ነፈርቲ ክትዓጽዎ ድሌት ከም ዝነበራ ደ ፖለቲኮ ዘውፅኦ ወታደራዊ ሓበሬታ ኣመልኪቱ ኣብ ዝዘርግሖ ሓበሬታ ብምጥቃስ ኣገልግሎት ዜና ተተ ሓቢሩ ኣሎ። ኣብቲ ማዕርፎ ነፈርቲ ግብረ ሽበራዊ መጥቃዕቲ ክግበር ከም ዝኽእል ልዑል ግምት እናሃለወ እቲ መእተዊ ክፉት ከም ዝነበረ እቲ ሓበሬታ ወሲኹ ከም ዘቃልዐን እዚ ዝተገብረሉ ምኽንያት ብሪጣንያ ንኣባላታ ናይ ምግዓዝ ስራሕ መታን ከስተሳልጥ እዩ ክብል ሚኒስትር ጉዳያት ወጻኢ ብሪጣንያ ዶሚኒክ ራብ ገሊጹ ኣሎ። ሲቪላውያን ኣባላትና ብዓቢ ጌይት ኣቢልና ኢና ኣግዒዝናዮም፣ በዚ ድማ ነቲ መእተዊ ብዝቐልጠፈ ኢና ክፉት ገዲፍናዮ ክብል ኣብሪሁ። ሃገረ ብሪጣንያ ካብ ወርሒ ሚያዝያ እንድሓር 5,000 ብሪጣንያውያን ዝርከብዎም 17,000 ሰባት ካብ ኣፍጋኒስታን ክወፁ ከም ዝገበረት እቲ ሚኒስተር ወሲኹ ገሊጹ። ሚኒስተር ምክልኻል እስራኤል ቤንጋዚ ፍልስጤማውያን መራሒ ማሕሙድ ዓባስን ኣብ ምዕራባዊ ገማግም ብሰንበት ከም ዝተራኸቡ ሚኒስተር ምክልኻል እስራኤል ኣብ ዝዘርግሖ ጋዜጣዊ መግለጺ ሓቢሩ። እዚ ድሕሪ ምፍናው ቀዳማይ ሚኒስተር ቤንያሚን ኔታንያሁ ብደረጃ ላዕለዎት ሰብ መዚ ዝተገብረ ፋልማይ ወግዓዊ ርክብ ምዃኑ ተገሊጹ ኣሎ። ኔታንያሁ ኣብ ስልጣን ኣብ ዝነበረሉ እዋን ኣብ መንጎ እስራኤልን ፍልስጤምን ዝነበረ ርክባት ኣዝዩ ዝላሕለሐ ምንባሩ ዝፍለጥ ኮይኑ፣ ክልቲኣቶም መራሕቲ ጉዳያት ጸጥታን ቁጠባን ካልእን ኣልዒሎም ከም ዝዘተዩ ሚኒስተር ምክልኻል እስራኤል ገሊጹ ኣሎ። ብዘይካዚ ተጀሚሩ ዘሎ ልዝብ ክቕጽልዎ ምዃኖም ኣብ ስምምዕ ከም ዝተበጽሐ እውን ተሓቢሩ። ቀዳማይ ሚኒስትር እስራኤል በነት ምስ ፕረሲደንት ጆ ባይደን ኣብ ዋይት ሃውስ ድሕሪ ምርኻቡ፣ እዚ ኣብ መንጎ ዓባስን ጋንዝን ዝተኻየደ ርክብ ክውን ክኸውን ከም ዝኸኣለ ተንተንቲ ናይቲ ዞባ ገሊጾም ኣለዉ። ደቂ ኣንስትዮ ኣፍጋኒስታናውያን ናብ ዩኒቨርሲቲ ክኣትዋ ዝፍቀደለን እኳ እንተኾነ፣ ምስ ደቂ ተባዕትዮ ተሓናፊፀን ክመሃራ ግን ፍቑድ ኣይኮነን ክብል ሚኒስተር ትምህርቲ ኣፍጋኒስታን ዓብዱል ባቂ ሓቃኒ ገሊጹ ክብል ማዕከን ዜና ተተ ሓቢሩ። ህዝቢ ኣፍጋኒስታን ብመሰረት ሕጊ ሸሪዓ ዘፍቅዶ ላዕለዋይ ደረጃ ትምህርቶም ክቕጽሉ ዝኽእሉ እዮም ክብል እቲ ሚኒስተር ወሲኹ ዝገለጸ ኮይኑ፣ ጉጅለ ጣሊባን ምስ ታሪኽ እታ ሃገር ብዝሰማማዕ ዓለም ለኻዊ ተወዳዳርነት ዘለዎ ርትዓውን እስላማውን ካሪክለም ክንደፍ ከም ዝደልዩ ሓቃኒ ወሲኹ ገሊጹ እዩ። ጉጅለ ጣሊባን ካብቲ ኣብ 1996 ክሳብ 2001 ዝነበረ ኣካይድኡ ብዝተፈለየ ኣገባብ ክኽተሉ ምሕደርኡ ክጅምር ምዃኑ ቃል እኳ እንተኣተወ፣ ኣብ ኩሎም ኣብያተ ትምህርቲ ናይ ጾታ ምትሕንፋጽ ከይግበር ንዝብሉ ሕግታት ግን ኣብ ዋጋ ዕዳጋ ከም ዘየእትዎ ኣስሚሩሉ ጸኒዑ እዩ። እዚ መብጽዓ ናይ ጣሊባን ብጥርጠራ ከም ዝረአይ ብዙሓት ተዓዘብቲ ክገልጹ እንከለዉ፣ ኣብዚ ሕጂ እዋን ጣሊባን ዝኣትዎ ዘሎ ቃል ብግቡእ ከተግብሮ ድዩ ኣየተግብሮን ዝብል ዓበይቲ ስግኣታት ኣብ ማሕበረሰብ ዓለም ይረኣዩ ከም ዘለዉ እውን እቲ ካብ ካቡል ዝተረኽበ ሓበሬታ ኣመልኪቱ ኣሎ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮም መሰናድኦ ዜና እዚ ስጋብ ሕጂ ክትከታተልዎ ዝጸናሕኩም እዮም። ንምክትታልኩም እንዳመስገንኩ፣ ዝመጽእ ዘሎ ዓርቢ ብስሩዕ ናይ ዜና መደብ ስጋብ እንራኸብ፣ ንሎሚ በዚ ወዲአ ኣለኹ። ለዋም ምሸት።